ኣብ ኣኽርያ ዝተኸሰተ ህዝባዊ ናዕቢ ሓደ ካብ ምልክታታት ዘይዲሞክራሲያውን ምእኩልን መንግስቲ ምህላው እዩ። መንግስቲ ብሓፈሻ ካብ ሰለስተ ዝተፈላለዩ ኣካላት ዝቖመ እዩ። ንሳቶም ከዓ ሓጋጊ ኣካል፣ ፈጻሚ ኣካል፣ ፈራዲ ኣካል ተባሂሎም ይጽውዑ። ሓጋጊ ኣካል ብህዝቢ ዝተመረጸ ኣካል ኮይኑ፣ ቀንዲ ስርሑ ድማ ሕግታት ምእማምን ምጽዳቕን እዩ። ፈጻሚ ኣካል ድማ ነቲ ብሓጋጊ ኣካል ዝጸደቐ ሕጊ ይትግብር። እቲ ናይ መወዳእታ ድማ ፈራዲ ኣካል ኮይኑ፣ ሕግታት ኣብ ምትርጓምን ንሕጊ ዝጠሓሱ ፍትሓዊ ፍርዲ ኣብ ምሃብን ይሰርሕ። እዞም ሰለስተ ኣካላት መንግስቲ ዝተፈላለየ ዕማም መንግስቲ ዝሰርሑ ኮይኖም፣ ሓደ ኣካል ኣብ እቲ ካልእ ምትእትታው ኣይፈቅድን። እዚ ዝኾነሉ ምኽንያት ድማ ናይ ስልጣን ዕብለላ ከይረኣይን እታ ሃገር ናብ ዘይፍትሓዊ ስርዓት ምንታን ከይትጸድፍ እዩ። ብኻልእ ኣዘራርባ፣ እዚ ከምዚ ዓይነት መንግስቲ ዲሞክራሲያዊ ጠባይ ዘለዎ መንግስቲ ክበሃል ይኽእል። ዘይምእኩል መንግስቲ ድማ ሓደ ሓደ መምርሕታት መንግስቲ ዝተፈላለየ ክውንነት ህዝቢ ኣብ ግምት ብምእታው ባህልን ልምድን ቋንቋን ሃይማኖትን ዘንጸባርቕ ብዘባዊ ባይቶ ምስ ዝጸድቕ እዩ። ምእኩል መንግስቲ ድማ ኩሉ ስልጣን ብምብሓት ካብ ዝለዓለ ክሳብ ዝተሓተ ዝዓበየን ዝነኣሰን ንዘባውን ከባብያውን ዓድታትን ከይተረፈ ዝምልከት መምርሕታትን ውሳነታትን ብመንግስቲ ምስ ዝውሰን እዩ። ኣብ ኤርትራ ከምዚ ዓይነት መንግስቲ እንተዝህሉ፣ እቲ ብቤት ትምህርቲ ኣልድያ ዝተበገሰ ናይ ትምህርታውን ሃይማኖታውን ጉዳያት ኣብ ዝለዓለ ጥርዙ ከም እቲ ኣብ 31 ጥቅምቲ ዝተረኣየ ኣይምበጽሐን። እቲ ናይ መንግስቲ ሓድሽ ትምህርታዊ መምርሒ ብህዝቢ ዝተመረጹ ኣካላት ሓጋጊ ኣካል ወይ ባይቶ ስለ ዘይጸደቐ፣ ካብ መጀመርትኡ ህዝባዊ ደገፍ ስለ ዘይነበሮ ሕጋዊ ክትብሎ እውን ኣሸጋሪ እዩ። እቲ ንትምህርታዊ መምርሒ ዝተግብር ኣካል ሚኒስትሪ ትምህርቲ ባይቶ ዘጽደቐሉ ሕጊ ዘይኮነ ዝተግበረ ብቤት ጽሕፈት መንግስቲ ዝተዋህቦ መምርሒ እዩ ተግቢሩ። ከም ውጽኢት ድማ ህዝቢ ምስ ነጸጎ ሓጋግን ፈጻምን ኣካላት በበይኖም ስለ ዘይኮኑ ብሓይሊ ክተግብርዎ ፈቲኖም። ፈራዲ ኣካል ድማ ካብቶም ካልኦት ኣካላት መንግስቲ ነጻ ኮይኑ ዝሰርሕ ስለ ዘይኮነ ብፈጻሚ ኣካል ተዓሚጽና ዝብሉ ዜጋታት ጥርዓኖም ከቕርቡ ኣይከኣሉን። ብውሳነታት ፈጻሚ ኣካል ሕጉሳት ከም ዘይኮኑ ተደጋጋሚ ዘቕርብዎ ጥርዓን ሰማዒ እዝኒ ስለ ዝሰኣነ፣ እታ ሓንቲ እንኳ ኣማራጺት ዝነበረቶም ኣብ ጎደናታት ኣስመራ ወጺኦም ሽግሮም ንህዝቢ ከፍልጡ ተገዲዶም። በዚ መሰረት ድማ ኣብ ልዕሊ ሰላማዊ ሰልፊ ዘካየዱ ቆልዑን ኣንስትን ዝርከብዎም ናይ ምፍርራህ ተኹሲ ተገይሩሎም። ክሳብ ኣማኢት ዝቑጸሩ ዜጋታት ድማ ክሳብ ሕጂ ኣብ ትሕቲ ቀይዲ ይርከቡ። ካብ ሓጋግን ፈጻምን ኣካል ነጻ ዝኾነ ቤት ፍርዲ እንተዝህሉ፣ እቶም ኣብ ትሕቲ ቀይዲ ኣትዮም ዘለዉ ዜጋታት ኣብ ውሽጢ 48 ሰዓታት ተኸሲሶም ኣብ ነጻ ቤት ፍርዲ ቀሪቦም ጉዳዮም ቤተሰቦምን ህዝብን ክፈልጦ ምስ ትገብአ። ስለዚ እቲ ሕጊ ዝጠሓሰ እቶም ሰላማውያን ዜጋታት ንመሰሎም ደው ዝበሉ ዘይኮኑስ እቲ መንግስቲ እዩ። ካብ ኣብ ሓሶትን ፈጠራን ተዋፊሩ ህዝቢ ዘደናግር መንግስታዊ ሓላፍነት ተሰኪሙ እቶም ኣብ ትሕቲ ቀይዲ ዘለዉ ዜጋታት ብምፍታሕ ንሰላምን ፍትሕን ሓድነትን ክሰርሕ ይግባእ። እንተዘይኮይኑ መንግስቲ ግዝያዊ ህዝቢ ድማ ነባሪ ምዃኑ እንዳሓበርና ናይ ዝሓለፈ ገዛእቲ ታሪኽ ክውከሱ ነዘኻኽር።